ኮንኩም መደባትና ትከታተሉ ዘለኹም ከመይ ኣለኹም? ከም ተቐዲመ ዝበልኩኹም ናብ ባሕቲ መስከረም እዩ ጸኒሑ ጉዕዞይ እሞኒ፣ ሃዋህው ህዝቢ ኣስመራ ከም ትርእይዎ ዘለኹም ኣብ ሜዳ ባሕቲ መስከረም ድሮ መስቀል በዓላ ናብ ንሕና ክንርእዮ ኢና። ከም ትርእይዎ ዘለኹም ግን ኩሉ ህዝቢ ኣስመራ ክዳኑ ገይሩ፣ ኣዴታት ሽፎነን ክዳን ሓበሸአን ገይረን፣ መንእሰያት እውን ተቖኒነን ዙርየን ገይረን እየን ንርእየን ዘለና እሞኒ እንቋዕ ደስ በለና፣ እንቋዕ ሓጎሰና። መስቀል ሓይልና፣ መስቀል ጽንዓትና፣ መስቀል በጃና እዩ እሞ ርሑስ በዓል መስቀል። ማሞቐይ፣ ማሞቕ ግበረልና። በዓል መስቀል ከመይ ኣሎ? ከመይ ተኽብርዮ ጸኒሕኪ? ብጣዕሚ ጽቡቕ፣ ከምዚ ንዓመታ። ኣሜን፣ ኣሜን። ብሰላም የጽንሓና። ሕቶታት ክሓተኪ። ሎሚ ብፈረንጂ ዕለት 29፣ ዕለት 27 ወርሒ ክንደይ ኣሎ? ወርሒ 9 2024። ብግእዝ ከ ዕለት ክንደይ፣ ወርሒ ክንደይ፣ 2000 ክንደይ ዓመተ ምህረት እንኮላይ? ሆፕፉሊ ክትፈልጥያ። ዋላ ሓንቲ፣ ደሓን። ዕለት 15። እስከ ቀሪብኪ ኣለኺ። ክፈልጦ ዘለዎ እዩ። ኣበዓዕላ በዓልናሲ፣ ብግእዝ ኢና ንቖጽር ንሕና። ብፍላይ፣ ቅድስቲ ቤተክርስትያንና ብግእዝ እያ ትቖጽር እሞኒ፣ ዕለት ክንደይ፣ ወርሒ ክንደይ፣ 2000 ክንደይ እዩ? ረሳያ። ማሞቕ ኣይፈለጠታን ደላ፣ ካልኣይቲ ሕቶ ክሓታ እየ። ኣብ ግእዝ፣ ኣብ ኣቋጻጽራ ግእዝ ክንደይ ኣዋርሕ ኣሎ? ምሽ ብፈረንጂ 12 ኣዋርሕ ኣሎ? ብግእዝ ከ? 12። ፈትኒ። 14። ቀሪብኪ ኣለኺ። ዋሸይ ትሕግዝኒ እንዶ። ክሕግዛ ዶ? ክሕግዛ? 13 ኣዋርሕ ኣለና። 12 ኣዋርሕ ክሳብ ታሕሳስ ክቑጸራ ከለዋ፣ ጳጉሜ ኣብ ግእዝ ወርሒ እያ። ሸውዓተ መዓልቲ ወይ ሽዱሽተ ሓሙሽተ መዓልቲ ዘለዋ ከም ወርሒ እያ ትጽብጸብ ማለት እዩ። እዚኣ እታ ጳጉሜ እንትበሃል ከም ወርሒ እያ ትጽብጸብ። እታ ዕለት ድበልክየን ከኣ ሎማዓንቲ ዕለት 17 ወርሒ 1 እዩ። 2017። ድሕሪ ሕጂ ንዓኺ መምሃሪ ክኾነኪ፣ ቁሩብ ስለ ዝፈተንኪ፣ ስለቲ ክብርኺ ከኣኒ፣ ኣሞቐይ፣ እዚኣ ስእሊ መድሃኔ ኣለም ናይ መስቀል ንዓኺ። ማሞይ ሽኮር፣ ርሑስ በዓል መስቀል ምስ ኩሎም ስድራኺ፣ ምስ ኩሎም ፈተውትኺ ማለት እዩ። ኣብኡ ከለኺ ርሑስ በዓል ንህዝቢ ኤርትራ ብምልኡ። ሸዊተይ ሽኮር። ኤሌ መቐረት። ርሑስ ኣውደ ዓመት። ኣሜን ኣሕቢሩ። ርሑስ ኣውደ ዓመት። ርሑስ በዓል መስቀል ከመይ ኣሎ ሄሉየ? ብጣዕሚ ጽቡቕ፣ ደስ ዝብል፣ በቃ እንድዒ ኩሉ ግዜ መስቀል ተዝኾነልና ኢኻ ትብል። እወ፣ ተዝኾነልና ከምዚ ኢሉ ክትርእዮ ከለኻ ተሰሚዕክሞ? ደስ ኢሉኒ በቃ፣ መሻለኪ ከምዚ ኢልካ ተኣኪብካ፣ በብዓይነቱ ክዳን ተኸዲኑ ሰብ፣ ነናቱ ክሳይ ገይሩ፣ ገሊኡ ተቆነነ፣ ገሊኡ ተመሸጠ፣ ከምዚ ከማይ ማለት እዩ። እወ፣ ከምዚ ከማይ ዝገበራ፣ ሽፎን ዝገበራ፣ በቃ ምሽ እቲ ባህልና ክንደይ ደስ ዘብል ምዃኑ፣ ኣብ ሃይማኖትና ዘለና ክብሪ ከኣ ብዝያዳ። ሄሌ በቃ ማዕረ። ኣብ ሃይማኖትና፣ እዚ ሲ ይሰስነልና፣ በቃ እዚ ሃይማኖትና ሲ ይሰስነልና። ይዕሪ እቲ ሰብ ሲ ርድኢቱ ይፍለጦ ጥራይ እየ ክብል ደልየ፣ ብጣዕሚ። ኣብ ሃይማኖት ርድኢት። እወ፣ ሄሌ ኣብኡ ከለኹ ሕቶ ክሓተኪ እየ። ሕቶ? ኣጆኺ ደሓን። ሎሚ ብፈረንጂ ዕለት 27 ወርሒ 9 2024 ኣለና። እወ። ሓቀይ ድየ? እወ። ብግእዝ ከ? 17 ወርሒ 1 2017። ብልክዕ። እወ። ብልክዕ ሄሌ ማዕረይ። ሽልማት ኣለኪ። ብፍሉይ ከነዳልወላ ኢና። እወ። ኣብ ኣቋጻጽራ ፈረንጂ 12 ኣዋርሕ ኣለና። ብግእዝ ከ? ኣብ ኣቋጻጽራ ፈረንጂ 12፣ ብግእዝ ከ 12፣ መበል 13 ከኣ ጳጉሜ። ብልክዕ። ሄሉ ፈሊጣቶ ኣላ፣ መበል 13 ጳጉሜ። እዚኣ ናይ ጎይታናን መድሓኒናን ኢየሱስ ክርስቶስ። ክትሕልወኪ ምሳኺ ኣብ ጎንኺ ግበርያ። ውይ፣ ተመስገን፣ እንኳዕ በረኸብክኒ። ኣብኡ ከለኺ ተመሓላልፍዮ መልእኽቲ ተለኪ? ሕራይ፣ የቐንየለይ ሸዊተይ ማዕረይ፣ ብጣዕሚ ደስ ኢሉና እዩ ዘሎ። ርሑስ ኣውደ ዓመት ንዓና ዝኸውን ዓመት፣ ንዓና ዝኸውን ዘበን ይግበረልና። ኣሜን። ኣብ መላእ ዓለም ዘሎ ኣመንቲ ክርስትና ርሑስ በዓል መስቀል ይግበረሉ ይብል። ናይ ዘመን ሰላም፣ ናይ ዘበን ራህዋን ቅሳነትን ሰላምን ዘለዎ ይግበረልና ፈጣሪ። ኣሜን፣ ኣሜን። ኣብ ውሽጥን ኣብ ደገን ዘለዉ ይሕዋትና፣ ስድራና፣ ሓፈሻዊ ህዝቢ፣ ፍጡር ናይ ዓለም። ዓለም ማለት እዩ። ሰላምን ቅሳነትን ጠጥዑሙ ኸዓ ይምነየሉ። ኣሜን፣ ኣሜን። ብመስቀሉ ይተዓረቐና። ርሑስ በዓል መስቀል ሄለየ ማዕረይ። Thank you ዝያዳ። መርሓባ። መጀመርታ ርሑስ በዓል መስቀል ይግበረልና ኣቦዬ። ኣሜን ንኹላህና። መን ክብል? ደብረጽዮን ባርያ ሚካኤል ይበሃል። ሓራይ ባባ ደብረጽዮን፣ በዓል መስቀል ከመይ ኣሎ? ጽቡቕ፣ ብጣዕሚ ንዓመታ ከምዚ እዋን ብሰላም ብራህዋ። ኣሜን፣ ኣሜን። ኣብኡ ሰላም ፈጢሩ፣ እወ። ሰላም ንዓና፣ ሰላም ንጎረባብትና። ኣሜን ኣቦዬ። ኣብኡ ከለኹም ሕቶ ክሓተኩም ከም ትፈልጥዎ ርግጸኛ እየ፣ ነቲ ዘሎ ወለዶ ኸዓ መብርሂ ክኸውን ማለት እዩ። ሎሚ ብፈረንጂ ዕለት 27 ወርሒ 9 2024 ኣለና። ብግእዝ ከ? ብግእዝ ዕለት 17 እዩ። እወ፣ ወርሒ? እወ። ወርሒ 9። ኣይኮነትን። ወርሒ 10 ድዩ? ኣይ፣ ወርሒ 1 እያ። እወ፣ ወርሒ 1፣ እዋዕ። እቲ ዓመተ ምህረት ከ? 1917። 2017። 2017። እወ፣ ሒዝኩሞ ኣለኹም፣ ፋሕፋሕ ደኣ ኣቢልኩሞ ደሓን። ወይ፣ ወረብየ ትፈልጥ ነረ? እወ። ተወለድኩሉ ዓመት ከ ይደሓን ኣጆኺ። ሓራይ፣ እሺ። ኣብ ፈረንጂ 12 ኣዋርሕ እንዲ ደለና፣ ብግእዝ ከ ክንደይ ኣዋርሕ ኣለና? ጳጉሜ መበል 13 ወርሒ። ብልክዕ። እወ። ጳጉሜ መበል 13 ወርሒ ኣሞኒ። እወ። ኣብኡ ከለኹም ኣቦይ፣ ንህዝቢ ኤርትራ ኣብ ውሽጥን ኣብ ወጻእን ዘሎ ተመሓላልፍዎ መልእኽቲ ብበዓል መስቀል። ኣብ ደደለናዮ ዘመነ ራህዋ ዘመነ ቅሳነት ግበረልና። ኣሜን። ውሉድን ወላድን ዝተሓቋቆፍ ግዜ የምጻልና፣ ሰላም ፍጠረልና። ኣሜን ኣቦዬ። ብሽም ካናሪ ኢንተርቴይንመንት እዚኣ ንዓኹም። መርሓባ። ኣይተስተዋሕድዋ፣ የቐንየልና። ክብረት ሃበለይ፣ የቐንየልና ኣቦዬ። ክቡራት ተዓዘብትና፣ ከም ትሪእዎ ዘለኹም፣ ቤተክርስትያን ቅድስት ስላሴ እዮም፣ ኣብ ሜዳ ኣብ ባሕቲ መስከረም ብመዝሙር ነዚ ክቡር በዓል ዘድምቕዎ ዘለዉ እሞኒ፣ ምስ ክብሮም፣ ምስ መዝሙሮም ይንበሩልና። ምስኦም ክዝምር እየ፣ ምሳይ ጽንሑ። ርሑስ በዓል መስቀል። ርሑስ ርሑስ በዓል መስቀል። ርሑስ በዓል ንኹልኹም። እንታይ ኮንካ ዳ ንስኻ ዳ ከምኦም ደይኮንካ? ስኢንካ? መቐልትነቶም ደይ የማቐሉኻ? በዓል መስቀል ከመይ ኣሎ? ጽቡቕ። እ? ጽቡቕ። ከመይ ተስተማቕርዎ ኣለኹም? ገጽኩም ሙሉእ ሸፊንኩም ኣለኹም እሞኒ፣ ንዓመትኩም እዩ ዝደኣ። ናይ ዓመት በረኸት ሒዝኩም ከይድኩም ኣለኹም። እስከ ገለ እንታይ በሉ ትብሉና ብበዓል መስቀል? ርሑስ በዓል መስቀል ንብል። ኩሉ ንዓመተ ኩሉ ጽቡቕ ኩነልና። ሕራይ፣ ንስኻ ከ ምጭዋይ? ሰላም ግበረና፣ ጽቡቕ። ጥዑም ቃል እዩ። መጀመርታ ርሑስ በዓል መስቀል፣ ኣዝዩ ደስ ዘብል ኣከዳድና፣ ጻዕዳ ይግበረልና። ኣሜን። ኣሕቢሩ ንዓመታ ከምዚ እዋን ብሰላም ኣብ ዘዘለናዮ ብፍቕርን ብስኒትን ርሑስ በዓል መስቀል። እሺ። ንስኻ ከ እንታይ ትብል? መን ሽምካ መጀመርታ? ሽመይ ኣሎንያብ ኣማንኤል ኣብርሃ በሃል። ኦኬ፣ ኣማንኤል ኣብርሃ። ኣነ ድማ ወደይ ኣማንኤል ኣብርሃ ካብ ካናዳ፣ ካብ ከተማ ካልጋሪ መጺና። እንቋዕ ብደሓን መጻኹም። በዓል መስቀል ኣብ ሃገርኩም መጀመርታ ግዜኹም ዲኹም ተብዕልዎ ዘለኹም ወላ ተብዕልዎ ነይርኩም ኢኹም? ኣብ ዓድና ንመጀመርያ ግዜ ኢና ሕጂ መጺና ዘለና። ኣብቲ ዘለናዮ ቦታ ግን ብኽብ ዝበለ ልክዕ ዳርጋ ከምዚ ኢና ነብዕሎ። መስቀል ነብዕሎ ኢና፣ ዳሜራ ኣለና፣ ኩሉ ናይ ሚካኤል ዓቢ ቸርች ኣለና። ብኣዝዩ ምዕሩግ ናይ መስቀል ዳሜራ ጌርና ኢና ነብዕሎ። ሕጂ ድማ ኣብ ዓድና ከምዚ ጌርና ብዝሰፍሐ ምስ ህዝብና ብምርኣይና እንኳዕ ገጽ ንገጽ ኣረኣየና። ርሑስ በዓል፣ ርሑስ በዓል መስቀል ግበረልና። ኣሜን። ንዓመታ ድማ በብዘለናዮ ሰላምን ፍቕርን ስኒትን ንሃገርና። ኣሜን፣ ኣሜን። ንኹሉ ህዝቢ ኤርትራ፣ ንዓኻትኩም ድማ ርሑስ በዓል መስቀል ንብለኩም። ኣሜን። ኣብኡ ከለኹም ሓንቲ ሕቶ ክሓተኩም እየ። ሎሚ ብፈረንጂ ዕለት 27 ወርሒ 9 2024 እዩ። ብግእዝ ከ? ብግእዝ፣ I think 20፣ no, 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 17 ድዩ? ብልክዕ 17 ወርሒ፣ ወርሒ 9። No, no፣ ወርሒ 8፣ ወርሒ 8። ጌጋ። ወርሒ 10? ነይ፣ ኣይኮነን። ወርሒ 7? ብልክዕ። ወርሒ 1። ወርሒ ክንደይ? 1። ወርሒ 1። ጽቡቕ ኣሎ። ወርሒ 1። ወርሒ 1። ዓመተ ምህረት ከ? ዓመተ ምህረት ብግእዝ? I don't know። እንድዒ፣ ኣይፈለጥኳን። እታ ዕለት ንስኻ መሊስካያ ኣለኻ፣ ወርሒ እውን ወድኻ መሊስዋ ኣሎ። ዓመተ ምህረት ከኣ 2017 እዩ። ኣብ ኣቆጻጽራ ፈረንጂ 12 ወርሒ ኣለና። እዋ። ብግእዝ ከ ክንደይ ወርሒ ኣለና? ብግእዝ ተለይ ተጋጌ 12 እዩ። No, no, no። I think 11 ድዩ? 10። ኣይኮነትን። ትፍትን ኣሎኒ? ክንደይ? ዕለት 8። No። No, no። 12 ወርሒ ምሽ ኣለና፣ ታሕሳስ ኢልና ወዲና ጥሪ ንኸይድ። ኣብ ግእዝ ከ? ኣብ ግእዝ? እስከ ጥሪ፣ የካቲት፣ መጋቢት፣ ሚያዝያ፣ ግንቦት፣ ሰነ፣ ሐምለ፣ ነሐሰ፣ መስከረም። ትሽዓተ ወርሒ። ኣይኮነትን። 12 ወርሒ ታሕሳስ ክንውድእ ከለና፣ በቆጻጽራ ግእዝ 13 ወርሒ ባቁሜ ትሕሰብ እያ። ከም 13 ወርሒ እያ ትሕሰብ ባቁሜ። እወ፣ ባቁሜ እያ ተረሲዓ። ደሓን ዝበዝሐ ስለ ዝመለስኩሞ፣ ብሽም ካናሪ ኢንተርቴይንመንት፣ እዚኣ ናይ ጎይታናን መድሓኒናን ኢየሱስ ክርስቶስ ንዓኹም። Thank you። የቐንየልና፣ ክብረት ይሃበልና። ናብቲ ረይበል። ንህዝቢ ኤርትራ ኣብ ውሽጥን ኣብ ደገን ዘሎ እንታይ ተመሓላልፉሉ? ነቲ ኣብ ደገ ዘሎ ህዝቢ ኸ እዚ በዓዕላ እዚ ከመይ ከም ዘሎ ብሓፈሽኡ ንስኹም ካብ ደገ ስለ ዝመጻኹም ኣስፍሕ ኣቢልኩም ግለጽሉ። እወ፣ ከምዚ ንሕና መጺናዮ ዘለና ኩሉ ኣብ ደገ ዝቕመጥ ህዝቢ ኤርትራ ናብ ዓዱ መጺኡ፣ ከምዚ ምስ ህዝቡ ኣብ በዓሉ ድዩ፣ ኣብ ክብሪ በዓሉ፣ ኣብ ኩሉ፣ ኣብ ዝኾነ መጺኡ ክሳተፍ፣ ዓዱ ክርኢ፣ ህዝቡ ክበጽሕ ንምነየሉ ንኹሉ ከምዚ ከማና የማስልኩም። ሕራይ ኣሎኒ ኸ እንታይ ትብሎም ንኣብ ደገ ደለዉ የዕሩኽትኻ ከማኻ ዝኣመሰሉ፣ ኣብ ናትካ ዕድመ ደለዉ? ርሑስ ኣውደ ዓመት፣ ርሑስ በዓል። ርሑስ ኣውደ ዓመት፣ ርሑስ በዓል። ኣብ ደገን ወጻእን ዘለኹም። ደገን ወጻእን ዘለኹም ርሑስ በዓል። ርሑስ በዓል ኣሎኒ፣ ርሑስ በዓል መስቀል ብመስቀሉ ተዓረቐና። የቐንየለይ። ኣሜን፣ ኣሜን፣ የቐንየለይ። Thank you። Thank you። ከምዚ ንሪኦ ዘለና፣ ከበሮ ሒዙ ዝሃርም ዘሎ ህፃን እዩ። ካብ 2 ዓመት ክንደየናይ ከይሓልፍ፣ ሃይማኖትና ከምዚ ምዃኑ ብጣዕሚ እዩ ድሕጉስ። ስእሊ ናይ ቅድስቲ ድንግል ማርያም ከም ህያብ ንዕኡ ክቦ እየ። ምጭወይ፣ እንካ እዚኣ፣ እንካ እዚኣ ንማማ ሃባ፣ እዚኣ ንማማ ሃባ። ከምዚኣ ጌርካ እሞ ሓዛ። ብራዋ፣ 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 ብራዋ ዝወደይ። ርሑስ በዓል መስቀል ንኹሉ ህዝቢ ኤርትራ። ጸጋ እዩ ከምዚ ዝበለ ቆልዓ ክትወልድ። ክቡራት ተዓዘብትና፣ ከም እትሪእዎ ዘለኹም፣ በዓል መስቀል ብድሙቕ ኣገባብ እዩ ዝበዓል ዘሎ። ህዝቢ ኣስመራ ኣብ ባሕቲ መስከረም ዝነበረ መደብ ወዲኡ ናብ እንዳ ሻህታት ናይ ኣስመራ እዩ ዝውሕዝ ዘሎ። ኣነ እውን ኣብ ሞደርን ካፈ እየ ዘለኹ። ትሪእዎ ኣለኹም፣ ሜስ ኣሎ፣ ዕምበባ ኣሎ፣ ጻሕሊ ኣለና፣ በዚ ሰቲ። ኣዝዩ ደስ ዘብል እዩ። ኣኣብ ገዛኹም ከምኡ ጌርኩም ከተብዕልዎ ተስፋ እንዳገበርኩ፣ ንቐደም።